ኣብ ከተማ ፊልደመር ኢፋን ዲሚትሬሲን ኤክሲዮቶፍ ዝበሃል መንእሰይ ይነብር ነበረ። ንሱ ክልተ ድኳን መንበሪ ገዛን ይውን ነበረ። ኢፋን ምልኩዕ ፀጉሪ ርእሱ ለማሽ ኣከዳድንኡ ግሩም ሕጉስን ኣዝዩ ሙዚቃ ዘፍቅርን እዩ ዝነበረ። ኣብቲ ፈለማ ናይ ኮትትና ዕድሚኡ ማዕረ ሰኺሩ ሃለዋቱ ኣብ ምጥፋእ ዝበፅሓሉ ናይ መስተ ጉዙእ እዩ ነይሩ። ድሕሪ ሓዳር ምግባሩ እቲ ናይ ምስታይ ኣመል እኳ እንተቋረፆ ናይ ቀደም ባህሪኡ ግና ይናፍቆ ነበረ። ኢፋን ሓደ እዋን ኣብ ግዜ ሓጋይ ናብ ዕዳጋ ነዝን ሃገር ክገይሽ ንበዓልቲ ቤቱ ሊፋን ክፋነዋን ከሎ ብዛዕባኻ ሕማቕ ሕልሚ ስለ ዝሓለምኩ ሎም መዓልቲ ትኺድ በለቶ። ንሱ ድማ እንዳሰሓቐ ናብ ዕዳጋ እንድሕሪ ኸይደ ብሰንኪ ምሒር ምዝንጋዕ ሃለዋተይ ከየጥፍእ ዲኺ ፈሪሕኺ ምስ በላ እንታይ ምዃኑ ይፈልጥን ኮይኑ ግና እቲ ዝተረኣየኒ ሕልሚ ኣመና ሕማቕ ሕልሚ እዩ። ናብዛ ትነብረላ ከተማ ድሕሪ ምምላስካ ኣብ ርእስኻ ወዲኻዮ ዝነበርካ ቆቢዕ ምስ ኣውፀኻዮ ርእስኻ ብሽበት ተወሪሩ ተራእየኒ ክትብል እቲ ኣብ ሕልሚ ለይቲ ዝተረኣያ ነገረቶ። መሊሱ እንዳሰሓቐ ጽቡቕ ፋልዩ ምስ ተመለስኪ ከዘኻኽረኪ ኣስቤዛ ምሸጥኩ ብዙሕ ህያብ ሒዘልክ ክመጽእ ድሕሪ ምባሉ ንስድራ ቤቱ ተሰናቢቱ ኸደ። ድሕሪዚ ኣብ መንገዲ ሓደ ነጋዳይ ዓርኩ ረኸቦሞ ኣብ ሓደ ሆቴል መደቀሲ ድሕሪ መሓዞም ብሓባር መታን ከምሲዩ ሻሂ እንዳሰተዩ ክዕልሉ ጀመሩ። ኢፋን ከም ልምዲ ዶንጊኻ ምድቃስ መገሻ ድማ ዝሕልሕል ኣብ ዝበለ ኩነታት ኣየር እዩ ዝፈቱ። ስለዚ ቅድሚ ወጋሕታ ነቲ ዓርኩ ኣብ መደቀሲ ክፍሊ ገዲፉ ነቲ መራሒ መኪንኡ ካብ ድቃሱ ብምብርባር ንመገሻ ክዳሎ ድሕሪ ምሕባር ናብቲ ብድሕሪት ኣብ ሓደ ኣጉዶ ዝነበረ ወናነ ሆቴል ከይዱ ሕሳቡ ከፊሉ ጉዕዝኡ ቀጸለ። 25 ኪሎ ሜትር ዝኸውን ምስ ተጓዓዘ ድማ ነቲ ፈረስ ዝብላዕ ክህቦ ንባዕሉ ድማ ክዕርፍ ኣብ ገበላ ናይ ሓደ ሆቴል ኮይኑ ሻሂ ኣዘዘ። ጊታሩ ካብ ሰፈራ ውፅኡ ክፃወት ምስ ጀመረ ሃንደበት ድምፂ መኪና ሰምዐ። እታ መኪና ሓደ መኮነን ፖሊስ ምስ ክልተ ዓጀብቱ ጽዒና ናብቲ ገበላ ገጻ መጽአት። እቲ መኮነን ፖሊስ ኣብ ቅድሚ ኢፋን ደው ብምባል ክምርምሮ ጀመረ። መንነቱን መዓስ ከም ዝመፀን ተወከሶ። ኢፋን ንዝተሓተቶ ብቕንዕና ድሕሪ ምምላስ ምሳይ ሻሂ ክትሰቲ ትደሊ ዲኻ ተወከሶ። እቲ መኮነን ፖሊስ ግና ሕቶታቱ ብምቕጻል ኣዋጠሮ። ትማል ለይቲ ኣብይ ሓዲርካ በይንኻ ዲኻ ነርካ ወይስ ነጋዳይ ብጻይ ነርካ እዩ? ንጎ ርኢኻዮ ዶ ነርካ? ስለምንታይ ቅድሚ ወጋሕታ ጌሽካ? ብድሕሪዚ ኢፋን ስለምንታይ ከም ሓደ ሰራቂ ወይ ሽፍታ ተሓተድን ለኻ? ኣነ ብስራሐይ ገያሽ እየ፣ እዚ ሕቶታት ኣይድልን እዩ ብቁጥዐ መለሰ። እቲ መኮነን ፖሊስ ድማ ነቶም ክልተ ዓጀብቱ ድሕሪ ምጽዋዕ ኣነ ሓላፍ ፖሊስ ናይ ዝኸባቢ እየ፣ እዚ ሕቶታት ዝሓተካ ዘለኹ ድማ እቲ ትማል ምሳኻ ዝሓደረ ነጋዳይ ሞይቱ ስለ ዝተረኽበ እዩ። ስለዚ ናይ ግድን ኩሉ ንብረትካ ክንፍትሾ ኢና ብምባል ናብቲ ክፍሊ ኣትዮም ንብረቱ ሓደ ብሓደ ክፍትሽዎ ጀመሩ። ኣብ መንጎ እቲ መኮነን ፖሊስ ሃንደበት ኣብ ሓደ ሳንጣ ካራ ስለ ዝረኸበ ናይ መን እዩ ዝኻራ ብዓውታ ጨደረ። ኢፋን ብደም ዝተፀየቐ ካራ ካብ ሳንጥኡ ክወፅእ ምስ ረኣየ ነብሱ ብፍርሕን ስምባደን ተዳህለት። እዚ ደም ዝተፀየቐ ካራ እንታይ እዩ? ደገመት ፖሊስ። ናይ መን ምዃኑ ኣይፈለጥኩን። ኢፋን ወታእታ ብምባል መለሰ። ብድሕሪዚ እቲ መኮነን ፖሊስ ሎሚ ንግሆ እቲ ነጋዳይ ኣብ ዓራቱ ርእሱ ተቆሪፁ ፀኒሕና፣ ንስኻ ኢኻ ፈፂምከ፣ ምክንያቱ እቲ ክፍሊ ብውሽጢ ተሸጊጥ እዩ ነይሩ፣ ብጀካኻ ካልእ ወላ ሓደ ይነበረን። እንሆ ድማ ብደም ዝተፀየቐ ካራ ኣብ ውሽጢ ሳንጣኻ ተረኺቡ፣ ምንቅስቃሳትካን ገጽካን እውን ይምስክር ኣሎ። ስለዚ ከመይ ጌርካ ከም ዝቐተልካዮ ንገረኒ፣ ክንደይ ዝኣክል ገንዘብ ሰሪቕካዮ ብምባል ሕቶ ብርእሲ ሕቶ ደራሪቡ ኣዋጠሮ። እዚ ኩሉ ትብሎ ዘለኻ ኣይወዓልክዎን ብምባል ኢፋን መሓለን ጣሓለን። ብሓንሳብ ሻሂ ድሕሪ ምስታይና ነቲ ነጋዳይ ኣይረኣኽዎን፣ ብጀካ
300 روبل ولا حد زوننو ገንዘብ ይብለኝ እዚ خرانات ኣይኮነን ዘረብኡ ክቅጽል ኣይከኣለን بفرح ዝኣክል ገጹ ተደዊኑ ከም ቀታል መሰለ እቲ መኮንን ፖሊስ ኣሲሮም ኣብ መኪና ከደይብዎ ነቶም ወተሃደራት ኣዘዞም ኢፋን እንዳተነኽነኸ ገንዘቡን ንብረቱን ተሓድገ ናብ ዝቐረበት ከተማ ተወሲዱ ድማ ኣብኡ ተቐየደ እንታይነቱን ንምፍላጥ ዜጋታትን ነጋዶን ፊልደመር ተሓቲቶም ኣፈለማ ናይ ንእስነት ዕድሚኡ መስተ ብዙሕ ይሰት ከም ዝነበረ ብዙሕ ገንዘብ የባኽንን ግዚኡ ኣብ ምዝንጋዕ ይሕልፎን ከም ዝነበረ ኮይኑ ግና ሕያዋይን ዘይጓዳእን መንባሩ መስኪሮም እንተኾነ ናብ ፍርድ ምስ ቀረበ ኣብ ልዕሊ ነጋዳይ ነባሪ ከተማ ሪዘን ብዝፈጸሞ ገበን መቕተልትን ስርቂ 20,000 ሩበልን ተኸሰሰ በዓልቲ ቤቱ ነዚ ምስ ሰምዐት እንታይ ከም ትገብር ሓርበታ ኩሎም ደቃውን ንኣሽቲኦም ዝነበሩ ነቲ ዝነኣሰ ካብ ሕቑፊ ዘይፍለ ህፃንን ነቶም ካልኦትን ሒዛ ድማ ናብቲ በዓል ቤታ ዝተኣሰረሉ ከተማ ኸደት ኣብቲ ፈለማ ክትሪኦ ይከኣለትን ተኸልኪላ ድሕሪ ብዙሕ ለመና ግን ክትሪኦ ተፈቒድላ በዓል ቤታ ናይ እስራት ክዳውንቲ ተኸዲኑ ኢዱ ብመቑሕ ተኣሲሩ ምስ ብዙሓት በጋሚንዶታትን ሰረቕትን ምስ ረኣየቶ ውንኣ ስሒታ ወደቐት ጸኒሓ ድሕሪ ምብርባራ ንኹሎም ደቃ ሓቑፋ ኣብ ጥቓ በዓል ቤታ ኮፍ በለት እሞ ብዛዕባ መነባብሮኦም ድሕሪ ምዝርራብ እንታይ ከም ዘጓነፎ ሓተተቶ እቲ ዘጋጠመ ብዝርዝር ነገራ ድሕሪዚ እንታይ ክትገብር ከም ትኽእል ተወከሰቶ ንሱ ድማ መታ ንጹህ ሰብ ከይቀተል ናይ ግድን ናብ ንጉስ ደብዳቤ ክጽሓፈሉ ሓበራ በዓልቲ ቤቱ ደብዳቤ ከም ጽሓፈትን ተቐባልነት ከም ዘይረኸበን ከም ዝተነጽገን ሓበረቶ ኢፋን ነዚ ምስ ሰምዐ ርእሱ ናብ መሬት ኣድኒኑ ትንበለ ብድሕሪዚ በዓልቲ ቤቱ እቲ ብድቃሰይ ዝተረአየኒ ሕልሚ ስቒሉ ንመላገጽ ይኮነን ነይሩ እቲ ጸጉርኻ ከም ዝሽብ ዝነገርኩኻ ትስክሮ ግዳ ሓቂ ክትገይሻ ይነበረካ በለቶ ኣጻብዕታ ኣብ ጸጉር ርእሳ የእትያ ድማ ክቡረይ ሓቂ ንገራ ንበዓልቲ ቤትካ ንስኻ ዶ ይኮንካን ከምኡ ዝገበርካ ተወከሰቶ ንስኻ ከዓ ብግዲ ክጠርጢርክን ኣለኺ ብምባል ርእሱ ድኒኑ ብብኽያት ተነኽነኸ ብድሕሪዚ እቲ ወተሃደር ማለት ሓላዊ መጺኡ ምስ ደቃ ካብ ቀጽርቲ ቤት ማእሰርቲ ክትወጽእ ከም ዘለዎ ሓበራ ብኸምዚ ድማ ኢፋን መጨረሻ ግዜ ንስድራ ቤቱ ተሰናበተ ድሕሪ ምኻዶም ድማ ብዛዕባ እቲ ኩሉ ዘጋጠመ ከስተንትን ጀመረ ብፍላይ በዓልቲ ቤቱ ከም ገበነኛ ምስ ቆጸረቶ ፈጣሪ ጥራይ ተሓቂ ዝፈልጥ ወላ ሓደ ካልእ ሰብ ዝፈልጥ የለን ስለዚ ናብኡ ጥራይ ዝጠርዕ ንውዑ ጥራይ ሕድገት ክገብረለይ ዝሓቶ ናብ ዝኾነ ካልእ ናይ ምሕረት ደብዳቤ ይጽሕፍኒ ኢሉ ሓሰበ ብጀካ ካብ ፈጣሪ ድማ ካብ ኩሉ ተስፋ ቆረጸ ኢፋን ንመግረፍቲ ተፈርደ እቲ ናይ መግረፍቲ ቁስሉ ምስ ሓውየ ድማ ምስ ብዙሓት ገበነኛታት ናብ ናይ ዕደና ቦታ ናብ ሳይበርያ ተወስደ ኣብኡ ን26 ዓመታት ከም ሓደ ገበነኛ ተቆጺሩ ይሕለፎ ጸጉሪ ርእሱ ብሽበት ጻዕዳ በረድ መሲሉ ጭሕሙ ነዊሕን ጻዕዳን ኮነ እቲ ዝነበረ ሕጉስ መንፈሱ ጠፊኡ ርእሱ ኣድኒኑ ክኸይድን ኣሳጉሙኡ ዝሕቱል ብዙሕ ዘይዛረብን ዝኾነ ናይ ፍስሓ መንፈስ ካብ ገጹ ዘይንበቦን ኮነ ነቲ ኩሉ ዘጋጠሞ ብጸሎት እዩ ዝድብሶ ዝነበረ ኣብቲ ቤት ማእሰርቲ ሞያ ኣሰራርሓ ጫማ ስለ ዝቐሰመ ነተን ዝረኽበን ቁሩብ ገንዘብ ኣዋህሊሉ ህይወት ናይ ኣቕሽሽቲ ዝብል መጽሓፍ ብምግዛእ ኣብቲ ቤት ማእሰርቲ ንምንባብ ዝኸውን እኹል ብርሃን ኣብ ዝተረኽበሉ ነታ መጽሓፍ ምንባብ ከም ልምዲ ተታሕዞ ሰሙናዊ ሰንበት ኣብ ቀጽሪ ቤት ማእሰርቲ ናይ ትርከብ ቤተ ክርስቲያን ከይዱ ይጽሊ የንብብ ምስ ዘመርቲ ይዝምርን ብጥዑም ድምፁ ይፍለጥ ነበረ ሳላብ ምቕልልንኡን ትሕትንኡን ክቡርን ተፈታውን ስለ ዝኾነ እቶም እስራት ብጾቱ ኩሎም ኣብ ሓጎይን ቅዱስን ብዝብል ሳጓይ ጽውዕዎ ነበሩ ዝኾነ ነገር ምስ ዘድልዮ ንኣታቶም ወኪሉ ምስ ሓለፍቲ ናይቲ ቤት ማእሰርቲ ክዛረብ ንዕኡ ይመርጽዎ ነይሮም ኣብ መንጎ እስራት ዘይምርድዳ እንተደኣ ተፈጢሩ ክሽምግሎም ንዕኡ ይነግርዎ ኢፋን ካብ ዓዲ ወላ ሓደ ደሃይ ይመጽኦ ኣይነበረን በዓልቲ ቤቱን ደቁን እውን ብህይወት ይሃልዉ ይሙቱ ዝፈልጦ ኣይነበሮን ካብ ዕለታት ሓደ መዓልቲ ሓደሽቲ ጉጅለ ገበነኛታት ናብቲ ቤት ማእሰርቲ ተጸምቢሮም እቶም ዝጸንሑ እስራት
نتوم حدشتي كابيناي عدن كتمان كم زمتو بزعبا مغربام زفت أمو جبنن ناب سايبريا زمتهم مخنياتني حتوهم نبرو إيفان عب مونغو بتصوت خوينو رؤسو أدنينو يسمع نبرا كابتوم حدست زمتو أسرات حدا نويح زغمتو ترير زغلتمو نويح زجحمو أدمي يوسو سعامت عبيلو زغون مخنيات مأساريو كزنت والله جمرا أنا والحد جبنا يفتمكن انتي دقا مسرقل لا تأسيرو زنبرا فرس بموسادي كم جبن سرقة تخصيصة أنا زوسركو متان قلطيفنا بيتي كبص حاليو نير حسابي مخنيات ونان بعل فرس عركي سلازخونه إلا انت نجركم سمعوني قالون عين فلت انينا سريع كاي خايلومني بخمين معسن زبل حتو كمل سوي قالون قدم بوزح امتات حدا جبن فصيمه نيره نابز دما كمص يغباني نيرو كوينو غنا سلازي رخوبني اب كنداي كالي سب مصيو لكيو قدم حجي نابز بوتا مصي نيره بصح غنا يصنحخون شعو حدا خبطوم صنيلوم ككاتاتلو صنحو كابيدي خانسخا بمبال حتتو أنا كافيل دمري سمي ماكار بال سمين تشيلوم دما يصوعني بدحرزي إيفاني إكسيوتوف رؤسو بمقنع كم زقبل توكسو قال بزعبا سدرابيت نقاداي إيفان إكسيوتوف تفلت لكادو حدا خابعتهم سي بهيوتي هلودو حتتو هو يفلت أمي هفتا ما سدرابيت يوم نسخا خشماقله كابي خامتيخا بخمين أبز متيخا حتى تمكر قداماي كفال زانتا اتوصع أبز تزازم دراسي ليو تولستوي ترجم محمد أحمد إبراهيم يقتل Cinema Samara